ነዚ ኤርትራዊ ሓውና ትሪእዎ ዘለኹም ብዙሓት ኣይትፈልጥዎን ኢኹም። ሓላፊ ናይ ኒርንበርግ SPD እዩ። SPD እታ ውድብ ናይ ፕረዚደንት ናይ ጀርመን ኦላፍ ሾልስ እያ። እዚ ወዲ ከማይ ኣብ ጀርመን ተወሊዱ ዓብዩ፣ ናይ ፖለቲካል ሳይንስ ማስተር ዶክተሬት ወዲእዎ። ስለዚ ንተባብዖ ኣለና። እሱ ሓላፊ 2021 ናይ ኒርንበርግ ተመሪጹ፣ ኣምር ሂስትሪ ኣለዎ። ሕጂ ኸኣ ኣብቲ ፖለቲካ ናይ ጀርመን ብጣዕሚ ይጽዕር ዘሎ ተባዕ እዩ። እቲ ናቱ ሰነ ሓሳባት ይሰምዖ እየ፣ ይከታተሎ እየ። ነቲ መሰል ናይ ስደተኛ ይጽዕር እዩ። Postings inzwischen regelmäßig lesen. Lass es mich klar sagen. Wer sowas schreibt, der ist ein Rassist und der liebt Deutschland nicht, der hasst Deutschland. Denn er hasst unser Grundgesetz. እሱ ንዓና ኣብነት እዩ። ኣብ ጀርመን መጺኻ ከማን ኣብቲ ፖለቲካ ናይ ጀርመን ክትዕወት ክእልኻ። ኣነ ኸኣ ኣብ ስደት ተወሊደ ኸኣ ብኣንጻሩ ኣብቲ ፖለቲካ ናይ ኤርትራ ሰርሓ ኣለኹ። ስለዚ ኩሉ ፖሲብል እዩ፣ ጥራሕ ድሌት የድልየካ።